ሰላም ሰላም ዝኸበርኩምን ዝተፈተኹምን ተኸታተልትና፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ኣብ ናይ ሎሚ ትሕዝቶና ፍቕሪ ብደላሎ ዘርእስቱ ዕላል ወይ ድማ ሕክያ ሒዝናልኩም መጺና ኣለና። ክትከታተሉ ብኽብሪ ንዕድመኩም። መሃርን ኣስሓቕን ትሕዝቶ ዝሓቖፈ መደብ እዩ። ደጊምና ንምክትታልኩም ብኽብሪ ንዕድም። ንዝበዝሐ ከምዚ ኸማይ ተኻርዩ ዝነብር ሰብ እንተ ደኣ ኮይኑ፣ ድለላ ኣብ ኣባይቲ ጥራሕ ይመስሎ ይኸውን እዩ። ንዓይ እውን ልበይ ከይበቖለ እንከሎ ከምኡ እዩ ዝመስለኒ ነይሩ። ከምቲ ልብን ሳዕርን እናሓደረ ይበቁል ዝበሃል፣ ዝርካቡ ልበይ ክሳብ ዝኣኽሎ ክሓስብ ምስ ጀመረ ግና፣ ፍቕሪ እውን ደላሎ ከም ዘለውዎ ክርዳእ ክኢለ ኣለኹ። ተኸታተልቲ ናይዚ መደብ፣ ነዚ ጠገለ ዘይብሉ ጽሑፈይ እንታይ ትብልዎ ኣይፈልጥን እምበር፣ ኣብኡ እንከሎ ሱቕ ኢሉ ዝፈቱ ልቢ ኣሎ ይብልኒ። ብኻልእ ሰብ ምዝራብ እሞ ክገድፎ እስከ ብናተይ ክጅምር። ርግጸኛ እየ፣ ነዚ ኣልዒለዮ ዘለኹ ኣርእስቲ ዝኸውን ኣኺሉ ዝተርፍ ኣብነታት ኣብ ውሽጥኹም ከም ዘሎ። ግዳ መዓስ ትዛረቡ ኾይንኩም? በዓል ኣነ ሰርሒ ምቐይ ዝበልናዮ ድማ ተነኣእስዎ ትኾኑ። ብዝኾነ ፍቕሪ እውን ከም ሃገሩ ደላሎ ገይሩ ኣሎ ይበሃል ኣሎ። ካብ ቀደሙ እኳ ደኣ። ሓንቲ ሰበይቲ ንወዲ ጓለን ፈራሕ ብምንባሩ፣ ኣንታ እዝስ ሰብኣይ ዶ እምበርከ ክኸውን እዩ እንዳበላ እየን ኣዕብየንኦ። ሓደ መዓልቲ ሓንቲ ሰበይቲ ነፍሰ ጾር ጓለን ሒዘን ናብ ወየን ቅድም ኢለን ዝተጠቕሳ ሰበይቲ መጻ። እተን ምስ ጓለን ዝመጻ ሰበይቲ፣ "እሞ እዛ ጓለይ ካብ ወድኽን ጠኒሳ ኣላ እሞ ነቲ ዝቐደሙና ሕጂ ክንገብሮ" በለአን። ዓባይ ናይቲ ፈራሕ ወዲ፣ "ወይለከይ፣ ሕራይ ኣበይ ደኣ ክንኣቱ?" ብምባል ነገር ውራይ ተላዕለ። እተን ወዲ ጓለን መዓንጣ ከም ዘይብሉ ዝፈልጣ ዝነበራ ሰበይቲ፣ ነተን ምስ ጓለን ዝመጻ ሰበይቲ፣ "ኣንትን፣ እዚ ወደይ ደኣ ካብ መዓስ መዓንጣ ገይሩ?" ኢለን ተወከሰአን። እተን ሰበይቲ ድማ፣ "ካብ ቀደሙ" ኢለን መልሲ ይህባ። እዚ ዝብሎ ዘለኹ እውን ካብ ቀደም ከም ዝነበረ እዩ። ሓድሽ ዛንታ ከይመስለኩም። ልባቶም ንፍቕሪ ዝኸፈቱ፣ ካብቲ ዘፍቀርዎ ሰብ ብዝረኸብዎ ዝተፈላለየ ንፍትወት ዝዕድም ርእይቶታት፣ ንኣብነት ንሎሚ ዝድልል ባህርያት ወይ መልክዓት ንበሎ፣ ሓመዶም ከም ዝሰሓኑ ቆጻሪቶም ትቑጸሮም። ኣብ ፍቕሪ፣ ብፍላይ እኳ ብወገን ደቂ ተባዕትዮ ክረአ እንከሎ፣ ቀዳማይ ደላሊ እዩ እንዳተባህለ ወትሩ ዝዝረበሉ ረቋሒ መልክዕ እዩ። ደቂ ተባዕትዮ ካብ ጓል ኣንስተይቲ ዝደልይዎ ቀዳማይ ነገር ቁንጅና እዩ። ንነብሰይ ኣብዚ መለክዒ የእትየ ክሪኣ እንከለኹ እውን ይሰማማዓሉ እየ። ዘየርእስትና ደኣ ከይከውን እምበር፣ እቲ ዘገርመኒ፣ ወላ እውን እቶም ደጊምካ ዝረአ መልክዕ ዘይብልና ሰባት፣ ሕጻቡ ዝስተ ጽባቐ ንደሊ ምዃንና እዩ። እዚ ድሌት ነቲ ኣዴታት "ዓንጃል ወዲ ዓንጃል፣ ኩሉ ደላይ ጓል" እናበላ ዝደርፍኦ የዘኻኽረካ። ግዳ ሓቂ ጽቡቕ ምድላይ ክፉእ ዘለዎ ኣይመስለንን። ደሓር ዘርኢ ጽቡቕ ክበዝሕ፣ ግናይ ሰብ ብጽባቐ ምልኩዓት ክኽደን ጽቡቕ እዩ። ነዚ ዘረባ ከረድእ ኢሉ ዝተባህለ ዝመስል ምስላ ኣሎ። ወረ ገሌኹምስ ፈሊጥኩሞ ኣለኹም? ግናይ ሰብኣይ ጽብቕቲ ይምርዖ ዳስ ክሰርሕ ይበሃል። ወየን ዝወልደን ጽባቐ ኣዲአን እንተወሲደን፣ ብሳላ ጽባቐአን ምምርዓወን ዘይተርፍ እዩ። ስለዚ ቁንጅነአን ይድልለለን ኣሎ ማለት እዩ። ጽባቐ ወይ ቁንጅና ንሰብ ብሰብ ከም ዝድለ ይገብር ካብ በልና፣ መልክዕ እንታይ እዩ? ከመይ ዝበለት ወይ ከመይ ዝበለ እዩ መልክዐኛ ዝበሃል ኢልኩም ከም ዘይትሓቱ ርግጸኛ እየ። እንተሓተትኩም እውን ንዓኹም ዝኸውን መልሲ ይረክብን። ግዳ መልክዕ ወይ ጽባቐ ከም ዘሎ ዘካትዕ ኣይመስለንን። መግለጺታቱ ንዕዑ ዘስዕብ መረዳእታ እኳ ዝፈላለ እንተኾነ፣ ሰብ ኣብ ዘለዎ ዘበለ ጽባቐ ኣለዎ። ወዲ ሰብ ኣብ ዝዝክሮ ዕድመ ዓለምን ዕድሚኡን ጽባቐ ዝበሃል ከም ዝነበረን ከም ዘሎን እዩ። ክህሉ እውን እዩ። ጽባቐ ንዋንኡ ከም ዝድልለሉ ኣብ ብዙሕ ዛንታታት ይጸሓፍን ይንገርን እዩ። ንንግስነታት ግብጽን ፈረንሳን ሕመረት ዝኾንዎ ዛንታታት፣ ዛንታታት ጽባቐ እዮም። ንጽባቐ ናይተን ኣብቲ እዋን ዝነበራ ነገስታትን ካልኦት ወይዘራዝርን ግብጺ ክውንኑ ክብሉ፣ ንነብሶም መላእ ህዝቦምን ኣብ ስሕለት ዘቐመጡ ነገስታት ፈረንሳ ምንባሮም ኣነ ክነግረኩም ኣይትድለዩ። እተን ጽባቐን ፍቕርን ዘምጽኣለን ወይዘራዝር፣ ነቲ ንሃገረን ነበረ ክገብር ዓቕሚ ዝነበሮ ወራራት ኣብ ጽባቐአን ከም ዘጽሕየኦ ገይረን እየን። እቶም ወሪሮም ሃብትን ግዝኣትን መንዚዖም ክምለሱ ዝሓስቡ መራሕቲ ወይ ድማ ነገስታት ፈረንሳ፣ ልቦም ተመንዚዖም እዮም ንዓዶም ዝምለሱ። ከምዚ ኸማይ ባጫ ዘይምነዎ ኣብቲ እዋን ዝበልዎ እንተ ደኣ ነይሩ ድማ፣ ካብ ኣጽዋር ጽባቐ ከም ዝሕይል እዩ። ካብዚ ሕርፋጥ ሓሳብ ነቒልካ ክበሃል ዝከኣል እንተ ደኣ ሃልዩ፣ ጽባቐ ይድልለልካ ጥራሕ ዘይኮነ፣ የድሕነካ እውን ከም ዝነበረ እዩ። ምድላል ግዳ ቀቀሊል እዩ። ንሒደት ካብ ዛንታታት ጽባቐ ዓድና ምስ ንርኢ እውን ጽቡቕ እዩ። ሓደ ዘይተመርዓወ ጎበዝ በዓል ቆላ ሰራየ ብጽባቐ ክልተ ዝወለደት መርዓት ይማረኽ። እታ ጽባቐኣ ብዝፈጠረሉ ስክፍታ ካብ በዓል ቤታ ተፋቲሓ ዝነበረት መርዓት፣ ማለት ጓል ኣንስተይቲ ሰለስተ ክሳብ ትወልድ መርዓት እያ ትበሃል። ካብ ሒማኣ ምስ ተፋትሐት ኣብ ውሽጢ ሰለስተ መዓልቲ ልዕሊ 60 ዝኾኑ ደለይቲ ሓቲቶምላ ይብልዎም። ጽባቐ ጓሉ ንሕስያ ከም ዘይብሉ ዝፈለጠ ኣቦ መርዓት ንጓሉ ነቲ ዳስ ዘይተተኽለሉ በጽሒ ክህባ ወሲኑ። በቲ ሽዑ እዋን ንወዮ ክልተ ወለድ መርዓት ዝተመርዓወ በጽሒ ኣዋልድ ናይቲ ዓዲ ኣንታ ዳንደ ጓልን ክልተ ወለድን ሓደ ኢለን ይደርፋሉ ነይረን። እቲ ካብ ወለዱ እውን በቲ ኩነታት ተነጺሉ ዝነበረ ጎበዝ ድማ ምስ ወዮ ጽባቐኣ ዝሰዓሮ ክልተ ወለድ ሓዳር ይገብር። ወዮም ካብቲ ቀዳማይ ይወርዱላ ማይ ኢለን ድማ መርዑ ዓዲ ነቲ ድሒረን ዝረኣየኦ ፍቕሪ ዝዓሰሎ ህይወት ይደርፋሉ። ጽባቐ እንታይ ዘይገብር? በዚ ኣርእስቲ ዝባጮ እንተ ደኣ ሃልዩ ኮይኑ፣ ዘይፈተነ ይፈትኖ ኢልካ ጥራሕ እዩ ክሕለፍ ዝከኣል። ቀደም ይኹን ሎሚ ፍቕሪ ኣብ ምድላል ዓቢ እጃም ዝነበሮን ዘለዎን ሃብቲ እዩ። ናይቶም ሃብትን ጽባቐን ዘለዎም ሰባት እሞ ይጽናሕ። ማለትሲ ንሓንቲ ሃብታምን ጽብቕትን ዓይኒ ዝሓሰ ኣዳም ኣሎ ኣይብልን'የ። ነይሩ ዝብል ሰብ እንተ ደኣ ሃልዩ ድማ መዓልቲ ፈሊና ክነዕልለሉ ኢና። ሃብቲ ፍቕሪ ዝመስል ፍትወት ኣብ ምምጻእ ዘይነዓቕ ተራ ከም ዘለዎ ግን ቅልል ብዝበለ ኣብነት ንዛረብ። ወትሩ ምሳኻ ክነብርሲ ይትረፍ፣ መንገዲ እንዳሓለፍካ ክትሪኦ ዘየብህግ መልክዕ ዝውንኑ ደቂ ተባዕትዮ፣ መልክዕ እንታይ ምዃኑ ንኽትመሃረለን እትምነየን ወይዘራዝር ሒዞም ወይ ተመሪዖም ይረኣዮም። ብዛዕባ እዚ ብዙሕ ዘይምዝራብ ይሓይሽ፣ ምኽንያቱ ዝበዝሐ ሰብ ብቐረባ ዝሪኦ ስለ ዝኾነ። ከምዚ ንዝበለ ኣጋጣሚ ዝረኣየ ሰብ ዝበሎ እውን ፍሉጥ እዩ። ገንዘብ እንተሎ እናበለ ሰብ በብዝጥዕሞ ዝምልኦ ጎናይ ዘረባ እዩ። እዚ ኣርእስቲ በቲ ሓደ ወገኑ የዛርብ እዩ። ዘመን ንጽባቐ ዘይብለን ሰባት ሳላ ሃብተን ቅድሚ ካብአን ዝጽበቓን ካብአን ዝዓበያን ደቂ ኣንስትዮ ይመስላ እየን። ወላ እኳ ብኹሉ ኣይትወጻዕ ተባሂሉ ክዝረበሉ ዝኽእል ኣርእስቲ እንተኾነ፣ በቲ ሓደ ወገን ድማ ሃብቲ እንታይ ክገብር ከም ዝኽእል ዘረድእ ብምዃኑ ተዛሪበሉ ኣለኹ። ኣነን ንስኹምን በዚ መንገዲ ጥራሕ ክንዘራረብ ስለ ንኽእል። ዕርቃኑ ዝወጸ ዘረባ ደኣ እዩ ክኸውን ዝኽእል እምበር፣ ኣብዚ እዋን ፍቕሪ ኣብ ምድላል ዘይነዓቕ ኣበርክቶ ዝገብራ ዘለዋ መካይን እየን። እዚ ሓድሽ ተርእዮ ዘይክኸውን ይኽእል እዩ። ኣብ ብዙሕ ዛንታታትን ጽዋታትን ከም ዝርከብ፣ ፈረስ ገይሩ ወሲድዋ፣ ብበቕሊ ሩባ ኣሳጊርዋ፣ ኣብ ገመል ሓቢኡ ኣግሽዋ ዝብሉ ኣብነታት እዮም። ስለዚ ከምቲ ኣብ ካልእ ማሕበራዊ ህይወት፣ ኣብ ፍቕሪ እውን ዝያዳ መሳለጥያ ዘለዎ ክዕወት ወይ ደላሊ ከም ዝረክብ ንማንም ርዱእ እዩ። ንምንታይ ኢለ ይጽሕፎ ኣለኹ እውን ዛጊት ኣይተረድኣንን። ምናልባት ግን ምስቲ ዝሓለፈ ሰሙን ከማርር ዝሰማዕክዎ ወዲ ተባዕታይ ኣተሓሒዘዮ ይኸውን እየ። እቲ መኪና ዘይብሉ ጎበዝ ዘዝሓዘን ጽቡቓት በቶም ኣዕሩኽካ ኢና ዝበልዎ ሰብ መካይን ስለ ዝምንጠል እዩ ዘማርር ነይሩ። እቲ ጎበዝ መካይን ዝፍቀራሉ እዋን መጺኡ በሃላይ እዩ። እዚ ኪንየቲ መካይን ኣብ ፍቕሪ ይድልላ ኣለዋ ክበሃል ዝጸንሐ ዝኸይድ እዩ። ዘረብኡ ስምዒት ዘቃንዮ እንተዘይነይሩ ሕዋስ ኣይነበሮን። ማለትሲ ኣልኮል ስዒርዎ ዝወጸ ዘረባ ኣይነበረን። እዚ ምስቲ ገሊኦም ደቂ ተባዕትዮ መኪና ምስ ገዝኡ ፍቕሪ ገዚኤ ኢሎም ዝዛረብዎ ዝሳነ እዩ። ካብ ከምዚ ስምዒት ሓራ ኮይነ ብዛዕባ ነገር መኪና ክዛረብ እንከለኹ፣ ኣሕዋትና ከምኡ እንተገበራ በደል ድዩ ይብል። እስከ ሓንቲ ጓል ኣብ ተቐራራቢ ግዜ ንሓደ በዓል መኪናን ንሓደ ኣጋርን ትላለ ንበል። ልባ ፍቕሪ ስዒርዎ ክሳብ ዘይሃለወ ነቲ በዓል መኪና ክትመርጽ ቅቡል ዶ ኣይኮነን? እዚ ዘረባ ዕረ ዝጥዕሞ ሰብ እንተ ደኣ ሃልዩ፣ እምኒ ሽንድዋ ይግሃጽ። እንታይ ኣምጽኦ ሓቂ ዓማሚጽካ ግዳይ ምስትምሳል ምዃን? ይሓይሽ እዩ ዝበልካዮ ምግባርን ምሕሳብን እንታይ እፍፍታ ኣለዎ? እቲ ኣብዚ ዓመት ክልተ ዓመት ኣዛራቢ ዘሎ ኣርእስቲ ግና መካይን ዝውንና ደቂ ኣንስትዮ እንዳበዝሓ ምምጽአን እዩ። እዚ ድማ ነቲ ቅድም ኢሉ ክቐርብ ዝጸንሐ መረረታት ሚዛን ዘትሕዝ ክኸውን ተስፋ ኣሎኒ። ማለትሲ ተስፋ ምግባር ድማ ጽቡቕ እዩ። ነቶም ብሰብ መካይን ዝተመንጠሉ ደቂ ተባዕትዮ ድየን ኣልዒለን ክኸዳ፣ ወይ ድማ ነቶም ከም ሸላ ዘይናቶም ቦግ ኣቢሎም ዝኸዱ ደቂ ተባዕትዮ እየን ኣብ ትሕቲ ቀይዲ ክኣትዋ ንሳተን ጥራሕ እየን ዝፈልጥኦ። እምበር በዓል ኣነ ደኣ ካብ ምጽሓፍ መን ሕለፉ ኢልና። ደሓን ንቐኒ ክንቅጽሎ ንኸውን ኢና ዝበለና መሓሪ ዑቕባሚካኤል እዩ። ዝኸበርኩም ተኸታተልትና፣ ናይ ሎሚ ሕክያ ፈቲኹሞ ክትኮኑ ተስፋ ንገብር። ኣብ ዝመጽእ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰሰናዩ።